ሰላም ሰላም፣ መዓላትኩም። ናይ ሎሚ ትምህርትና ብዛዕባ ፓስት ፐርፌክት ተንስ እዩ። ፓስት ፐርፌክት ተንስ። The past perfect tense is a verb tense used to describe an action that was completed before another action or point in time in the past. ብትግርኛ ኣብ ሕሉፍ ግዜ፣ ኣብ ሕሉፍ እዋን ማለት እዩ፣ ሓደ ተግባር ናይ ሓደ ግስ ቅድሚ ካልእ ዝተፈጸመ ተግባር ግስ ዝገልጽ እዩ። እቲ ኣቃውማ ድማ ነዚ መስል። ብእንግሊሽ had plus past participle። ብትግርኛ ድማ ሕሉፍ ግስ ተደመሮ ረዳት ግስ። ረዳት ግስ ክብል ከለኹ ብዚ ነይረ፣ ነይሩ፣ ነይራ፣ ነይርና፣ ኤትሰትራ ማለት እዩ። ኣራይ እሞ ኤግዛምፕልስ ሒዘልኩም መፂአ ኣለኹ። ሰናይ ምክትታል። ኤግዛምፕልስ ኦር ኣብነታት። ኣብዚ ድማ ኣብ ክልተ መቒለየን ኣለኹ። እቲ ሓደ እዘን ናይ መጀመርታ ቁሩብ ቅልል ዝበላ እየን። ነቶም እንግሊሽ ምናልባት ቁሩብ ዲፊካልቲ ዘለኩም፣ ድሕር ዝበላ ድማ ቁሩብ ካብዚአን ዕሙቕ ዝበላ እየን። ነቲ ሓሳብ ጽቡቕ ገይረን ዝገልጾ እሞ ክሳብ መወዳእታ ምሳይ ክትጸንሑ እላበወኩም። ኣነ ምብላዕ ወዲአ ነይረ። I had finished eating. እስኻ ቀልጢፍካ ኸይድካ ነይርካ። You had left early። እዚ እንታይ ማለት እዩ? You had left early ክብል ከለኹ ንሕና ክንመጽእ ከለናስ ኦረዲ ኸይድካ ነይርካ ንምባል እዩ። ከምኡ እዩ ዘስምዕ። እሱ እቲ ማዕጾ ዓጺዎ ነይሩ ብኡ ክንሓልፍ ከለና። ኦረዲ ንሕና ብኡ ክንሓልፍ ከለናስ ቅድሜናስ ነቲ ማዕጾ ዓጺዎ ነይሩ ንምባል እዩ ዘስምዕ። He had closed the door. እሱ ነቲ ማዕጾ ዓጺዎ ነይሩ። እሳ ነቲ መጽሓፍ ኣንቢባቶ ነይራ። She had read the book. ማይ ምዝናብ ደው ኣቢሉ ነይሩ። It had stopped raining. ንሕና ቅድሚ ሕጂ ተራኺብና ነይርና። We had met before. ቅድሚ ሕጂ ተራኺብና ነይርና ክትብሎ ከለኻስ፣ ዋል፣ ሕጂ እውን ተራኺብካ ኣለኻ፣ ግን ቅድሚኡስ ተራኺብና ነይርና ትብል ኣለኻ። So ንዑ እዩ ዝገልጽ እቲ ፓስት ፐርፌክት ተንስ። We had met before. ቅድሚ ሕጂ ተራኺብና ነይርና። እሳቶም ምስራሕ ጀሚራቶም ነይራቶም፣ ወይ ድማ እሳተን ምስራሕ ጀሚራተን ነይራተን። They had started working. እታ ሙቪ ርእየያ ነይረ። ንዓኻ ክዛረበካ ከለኹ እታ ሙቪ ርእየያ ነይረ። I had seen that movie. እስኻ ነቲ ክፍሊ ኣጽሪኻዮ ነይርካ፣ ወይ እስኺ ነቲ ክፍሊ ኣጽሪኽዮ ነይርኪ። እስኻትኩም ነቲ ክፍሊ ኣጽሪኻትኩምዎ ነይርካትኩም። ከምዚታት ክብል እኽእል። ኦኬ፣ እሱ መፍትሑ ኣጥፊእዋቶም ነይሩ። ኣጥፊእዋቶም ነይሩ። ክረኽቦ ከለኹስ መፍትሑ ኣጥፊእዋቶም ነይሩ። He had lost his keys. እሳ ፓሪስ ገይሻ ነይራ፣ ወይ ድማ ፓሪስ በጺሓ ነይራ። She had visited Paris. እሱ ጸልሚቱ ነይሩ። እቲ እዋን ማለት እዩ። ንእዋን እየ ዝዛረብ ዘለኹ። እሱ ክብል ከለኹ ሰብ ኣይኮነን። It had grown dark. ንሕና ናብ ወጻኢ ጌሽና ነይርና። We had traveled abroad. እሳቶም ኩዕሶ እግሪ ተጻዊታቶም ነይራቶም። ተጻዊቶም ነይሮም ኣይኮነን፣ ተጻዊታቶም ነይራቶም፣ ወይ ድማ እሳተን ኩዕሶ እግሪ ተጻዊታተን ነይራተን ክብል እኽእል። They had played soccer. ኣነ ሱሺ ፈቲነዮ ነይረ። I had tried sushi. ኣነ ንስኻን ክንራኸብ ከለናስ long time ago ሱሺ ፈቲነዮ ነይረ። Here are the games again. You had heard the news. እስኻ ነቲ ወረ ሰሚዕኻዮ ነይርካ። እስኺ ነቲ ወረ ሰሚዕኽዮ ነይርኪ። እስኻትኩም ነቲ ወረ ሰሚዕኻትኩምዎ ነይርካትኩም። እስኻትክን ነቲ ወረ ሰሚዕኻትክንኦ ኔርካትክን። ንስኹም ነቲ ወረ ሰሚዕኩምዎ ኔርኩም። ኣቦይ ሓጎስ፣ ንስኽን ነቲ ወረ ሰሚዕክንኦ ኔርክን። ኣደይ ለምለም፣ You had heard the news. እሱ ነቲ ዕለት ረሲዕዎ ነይሩ። He had forgotten the date. እሳ ነታ መኪናኣ ሓጺባታ ነይራ። She had washed the car. እሱ ቁሪ ኮይኑ ነይሩ። It had become cold. እሱ ክብል ከለኹ ንነገር እየ ዝዛረብ ዘለኹ። ንሕና ደንጒና በጺሕና ነይርና። ደንጒና በጺሕና ነይርና። We had arrived late. ኣነ ቅድሚ እሳቶም ምብጻሓቶም ምብላዕ ወዲኤ ነይረ። I had finished eating before they arrived. Before they arrived፣ እሳቶም ማለት እዩ። እሳቶም፣ ቅድሚ እሳቶም ምብጻሓቶም። ወይ ድማ ኣነ ቅድሚ እሳተን ምብጻሓተን ምብላዕ ወዲኤ ነይረ። I had finished eating before they arrived. እሳ ድሕሪ ቀትሪ እንከሎ ምስራሕ ወዲኣ ነይራ። ኣብዚኣ ዘየዘከርኩኹም ወይ እንታይ ዘይገበርኩኹም ማለት ሪማይንድ ዘይገበርኩኹም ኣብዚኣ የለኩም ተንውሕ ዝበላ። ኦኬ፣ እዚአን ሕፅር ኢለን እየን። ንሕና ደንጒና በፂሕና ነይርና። ኣብዚኣ ግን ንምንታይ ንምባል እየ እቲ ሰንተንስ ንውሕ ተበለሲ ከየሰንብደኩም። It is not difficult. ፈላሊና እንድሕር ርኢናዮ ቀሊል እዩ። ሕጂ እንታይ እዩ? ኣነ ቅድሚ እሳቶም ምብፅሖም፣ before they arrived ይብል ኣለኹ ኣብዚ። ቅድሚ እሳቶም ምብፅሖም ምብላዕ ወዲኤ ነይረ። I had finished eating. ምብላዕ ወዲኤ ነይረ ማለት እዩ ዘስምዕ። I had finished eating. ኣብዚ ቃውማ ናይ ትግርኛን እንግሊሽን ጥራሕ እንታይ ፍልልይ ዘለዎ? ኣብዚ እሞ ረኣይዎ። I had finished eating before they arrived። ከምዚ ይብል ማለት እዩ። ነዚ ኣረንጅ ክንገብሮ ከለና ኣነ ምብላዕ ወዲኤ ነይረ ቅድሚ እሳቶም ምብፅሖም እዩ ዝብል ኣብ እንግሊሽ ክዛረቡ ከለዉ። ኣነ ራእይዋ፣ ኣነ ኢሉ እዚ had finished eating፣ ኣነ ምብላዕ ወዲኤ ነይረ ቅድሚ እሳቶም ምብፅሓቶም። ግን ሞር ሰንስ ዘለዎ ኣብ ትግርኛ እንታይ እዩ? ኣነ ቅድሚ እሳቶም ምብፅሓቶም ምብላዕ ወዲኤ ነይረ። ኦኬ፣ ከምዚ ኢልና ነቲ ኣቃውማ ክንቅይሮ ፅቡቕ። ተዘይኮነ ርዱእ እዩ ማለት እዩ። ሕጂ before they arrived ክልተ ኣክሽን እዚ። ሓደ I had finished eating፣ እንታይ እዩ እዚ? ምብላዕ ወዲኤ ነይረ ትብል ኣለኻ። እቲ ሓደ ድማ ቅድሚ እሳቶም ምብፅሓቶም ድማ፣ እዚ ድማ ካልእ ኣክሽን እዩ። ስለዚ ቅድሚ ምብፅሖም ሲ ኦረዲ ኣነ ምብላዕ ወዲኤ ነይረ፣ በሊዐ ወዲኤ ነይረ ማለት እዩ። ኦኬ፣ ስለዚ እዚአን ከምኡ ማለት እየን። እሳ ድሕሪ ቀትሪ እንከሎ፣ እሳ ድሕሪ ቀትሪ ከሎ by the afternoon ምስራሕ ወዲኣ ነይራ። She had finished work፣ ምስራሕ ወዲኣ ነይራ። ከምዚ ንብል ኣለና። This is what past perfect tense is. Past perfect tense እቲ had finished ራይዎ ምስራሕ ወዲኣ ነይራ። She had finished work by the afternoon። እሳ ድሕሪ ቀትሪ እንከሎ ምሳሕ፣ I mean ምስራሕ ወዲኣ ነይራ። ንሕና እቲ ሙቪ ቅድሚ ምጅማሩ ምድራር ወዲእና ነይርና። ምድራር ወዲእና ነይርና። We had finished dinner before the movie started። ቅድሚ እቲ ሙቪ ምጅማሩ ሲ ምድራር ወዲእና ነይርና። ኦኬ፣ ኣብዚኣ ካልእ ትርጉም ትህብ እንታይ እያ መሰል? ድራር ኢልና ከይነእትዋ። ድራር ወዲእና ነይርና፣ ክልተ ትርጉም እውን ኣለዎ። ድራር ወዲእና ነይርና፣ ሓደ ድራር ኣይነበረናን ማለት እዩ። እቲ ሓደ ድማ ድራር ወዲእና ነይርና፣ ድራር በሊዕና ነይርና ይስምዕ። ግን ኩለን እዚአን እንታይ ክትገብርዎን ይደልየኩም? ምስራሕ፣ ምድራር፣ ቨርብ ኢንፊኒቲቭ። ኦኬ፣ ቅድሚ እዚ ኣክሽን እዚ ንገብሮ ዘለና ምብፃሓቶም፣ ምብፃሓቶም ክንብል ከለና እዚ ቨርብ ኢንፊኒቲቭ ቨርብ እዩ። ኦኬ፣ ሶ ምብላዕ ወዲኤ ነይረ። ምብፃሓተን ቅንኣን ማለት ቅድሚ እሳተን ምብፃሓተን ምብላዕ ወዲኤ ነይረ ትብል ኣላ። ኣብዚኣ ድማ እሳ ድሕሪ ቀትሪ እንከሎ ምስራሕ ወዲኣ ነይራ፣ ምድራር ወዲእና ነይርና። ከምዚ ኢና ንብል። ኦኬ፣ ኣብዚኣ በፂሐ ኣለኹ ድሓን። እሱ ቅድሚ ዝናብ ምጅማሩ ምጉያይ ወዲኡ ነይሩ። ምጉያይ ወዲኡ ነይሩ። ጉያ ወዲኡ ነይሩ ዘይኮነ ምጉያይ፣ ኢንፊኒቲቭ፣ ራኒንግ፣ ምጉያይ ማለት እዩ። He had finished running before the rain began. እሳቶም ቅድሚ እቲ መዓልቲ ፈተና ምጽናዕ ወዲኣቶም ነይራቶም። ምጽናዕ ወዲኣቶም ነይራቶም። እሳተን ቅድሚ እቲ መዓልቲ ፈተና ምጽናዕ ወዲኣተን ነይራተን። They had finished studying before the exam day. Before the exam day. They had finished studying. ምጽናዕ ወዲኣቶም ነይራቶም ወይ ድማ ምጽናዕ ወዲኣተን ነይራተን። ኣብዚ ድማ ክቕጽል እየ። ኣነ ቅድሚ እቶም ኣጋይሽ ምምጻኣቶም ምጽራይ ወዲኤ ነይረ። ምጽራይ፣ ሲ ምጽራይ ወዲኤ ነይረ። ሓንዝየን ከም ዓለመን ቀያሕቲ ክገብረልኩም እየ። ድሓን ምጽራይ ወዲኤ ነይረ። እንታይ ወዲእኻ ነይርካ? ምጽራይ ወዲኤ ነይረ እብል ኣለኹ። ኣነ ቅድሚ እቶም ኣጋይሽ ምምጻኣቶም ምጽራይ ወዲኤ ነይረ። ኣጋይሽ ግን ኣብዚ ጌስትስ ክብል ከለኹ ድማ ደቂ ተባዕትዮ ክኾኑ ይኽእሉ እዮም፣ ደቂ ኣንስትዮ ክኾኑ ይኽእሉ እዮም። ሜልስ ኦር ፊሜልስ። ኣነ ቅድሚ እተን ኣጋይሽ ምምጻኣተን ምጽራይ ወዲኤ ነይረ። You know, I had finished cleaning before the guests arrived. እሳ እታ ታክሲ ክትበጽሕ እንከላ ምጥርናፍ ወዲኣ ነይራ። ምጥርናፍ ወዲኣ ነይራ። ቅድሚ እታ ታክሲ ምምጻኣ ብሓጺሩ ማለት እዩ። She had finished packing when the taxi came. እሳ እታ ታክሲ ክትበጽሕ ከላ ምጥርናፍ ወዲኣ ነይራ። ኦኬ፣ ንሕና ቅድሚ እታ ቴሌፎን ምማታ፣ ምማታ ክብል ከለኹ፣ ዌል፣ ቴሌፎን ኣይመውትን እዩ መቸም። Just like even ኣብ እንግሊሽ before the phone died ክብል ከሎ፣ ባተሪ ቅድሚ ምውዳኣ ማለት ሲ፣ ባተሪ ወይ ድማ ቻርጅ ቅድሚ ምውዳኣ ማለት እዩ። ሶ ንሕና ቅድሚ እታ ቴሌፎን ምማታ ምዝራብ ወዲእና ነይርና። ምዝራብ ወዲእና ነይርና። We had finished talking when? Before the phone died. ስለዚ ሓደ ኣክሽን ነቲ ሓደ ኣክሽን ይቕድሞ ኣሎ። ንሕና ቅድሚ ቴሌፎን ምማታ ምዝራብ ወዲእና ነርና። ኦረዲስ እታ ቴሌፎን ኣድላይነት ኣይነበራን፣ ወዲእና ነርና ማለት እዩ ብሓፂሩ። ኦኬ፣ ክልተ ኣክሽን እዩ ዝካየድ ዘሎ፣ ብዛዕባ ምዝራብን ብዛዕባ እታ ቴሌፎን ምማታን እዩ። ከምኡ ድማ ኣብዚ እሱ ቅድሚ እቲ ድኳን ምዕፃዉ ምዕዳግ ወዲኡ ነይሩ። እንታይ ወዲኡ ነይሩ? ምዕዳግ ወይ ምግዛእ ወዲኡ ነይሩ። He had finished shopping when? Before the store closed. Before the store closed, he had finished shopping. እሱ ቅድሚ እቲ ድኳን ምዕፃዉ ምዕዳግ ወዲኡ ነይሩ። እሳቶም እቲ ኣኼባ ክጅምር እንከሎ ምምሳሕ ወዲኣቶም ነይራቶም። ወይ ድማ ነተን ደቂ ኣንስትዮ ድማ እንድሕር ክገብራ ማለት ክፅሕፋ ደሊኹምኒ፣ this is simple። ናይ ደቂ ኣንስትዮ ከይኩርያ ከዓ በዓል ሽኮሪና ናይ ወዳት ጥራሕ ጌርካዮ ከይብላኒ። እሳተን ክብል እየ። እሳተን እቲ ኣኼባ ክጅምር እንከሎ፣ እቲ ኣኼባ ክጅምር እንከሎ ምምሳሕ ወዲኣቶም ዘይኮነ ወዲኣተን፣ ወዲኣተን ነይራተን፣ ነይራተን ድማ እዚኣ። በቲ ኩሉ ግዜ ጌጋ ንገብሮ ግን እንታይ እዩ? ንሳቶም እቲ ኣኼባ ክጅምር ከሎ ምምሳሕ ወዲኦም ነይሮም። ምምሳሕ ወዲኦም ነይሮም ኢና ንብል። ካብ ርእሰይ ርእሲ ማተይ ጀሚርካ ማለት እዩ። እዚ ከዓ ክእረም ኣለዎ። ምምሳሕ ወዲኦም ነይሮም፣ ኣቦይ ሃይለ ምምሳሕ ወዲኦም ነይሮም እምበር ንብዙሓት ዓዲ ሙሉእ ወዲኦም ነይሮም ኣይበሃሉን እዮም። ንሳቶም እቲ ኣኼባ ክጅምር ከሎ ምምሳሕ ወዲኣቶም ነይሮም፣ ነይራቶም። ዓዲ ሙሉእ እየ ዝዛረብ ዘለኹ። እሳተን እቲ ኣኼባ ክጅምር ከሎ ምምሳሕ ወዲኤን ነይረን ዘይኮነ ወዲኣተን ነይራተን ክብል ኣለኒ። They had finished lunch when the meeting started. ኣነ ቅድሚ እቲ ፖስጣ ምብፅሑ፣ ቅድሚ እቲ ፖስጣ ምብፅሑ ምፅሓፍ ወዲኤ ነይረ። ሰት መፅሓፍ ይቕድም፣ ምፅሓፍ ይቕድም። ፅሒፈ ወዲኤ ማለት እዩ። ቅድሚ እቲ ፖስታ ምብጽሑ ምጽሓፍ ወዲኤ ነይረ። I had finished writing እብል ኣለኹ። I had finished writing. እዚ before the mail arrived፣ ቅድሚ እቲ ፖስታ ምብጽሑ፣ ቅድሚ እቲ ፖስታ ምብጽሑ፣ before the mail arrived ምጽሓፍ ወዲኤ ነይረ። I had finished writing እብል ኣለኹ። ከምኡ ድማ ኣብዚ እሳ ቅድሚ ጸሓይ ዓራርቦ፣ ቅድሚ ጸሓይ ዓራርቦ፣ before the sunset ማለት እዩ። ቅድሚ ጸሓይ ዓራርቦ ምጉያይ ወዲኣ ነይራ። She had finished running ከምዚ ዝበላ ኣለኹ ማለት እዩ። ኣብዚ ድማ ንሕና እቲ ዝናብ ክጅምር ከሎ፣ when the rain started ማለት እዩ። ንሕና እቲ ዝናብ ክጅምር ከሎ፣ when the rain started ምጓዓዝ ወዲእና ነይርና። We had finished walking፣ ምኻድ ወዲእና ነይርና፣ ምጓዓዝ ወዲእና ነይርና። እሱ ቅድሚ ቁሪ ምብርትዑ፣ before it got cold፣ ምሕምባስ ወዲኡ ነይሩ። He had finished swimming. So total ከምዚ ኢልና ንብቦ፣ እሱ ቅድሚ ቁሪ ምብርትዑ ምሕምባስ ወዲኡ ነይሩ። He had finished swimming before it got cold. ኣብዚ ድማ ከምዚ ክብል ደልየ፣ እሳቶም ቅድሚ እቲ ሓለቓ ምኻዱ፣ before the boss left፣ ምስራሕ ወዲኣቶም ነይራቶም። They had finished working. እሳቶም ቅድሚ እቲ ሓለቓ ምኻዱ፣ before the boss left፣ ምስራሕ ወዲኣቶም ነይራቶም። They had finished working. ወይ ድማ እሳተን ቅድሚ እቲ ሓለቓ ምኻዱ፣ before the boss left፣ ምስራሕ ወዲኣተን ነይራተን። ከምዚ ኢልና ኣብ ክልተ ሙሉእ ሓሳባት ጌርና ኣለና። ሕጂ ነቲ ብእሳቶም እሳተን ድማ ነቲ ቦስ፣ ነቲ ሓለቓ ከም ወዲ ጌርና ኢና ወሲድናዮ። ከም ጓል ጌርና ተንወስዶ ግን መሊስና መሊስና ዳብል ንገብረን ነዘን ሰንተንስ ማለት እዩ። ሕጂ ራእይዎን ደሓን፣ ምምሃር ጽቡቕ ይህሉ። ብዙሕ እኳ ተዘይሰራሕኩልኩም፣ ቁሩብ ድማ ኤክሰርሳይዝ ምግባር ጽቡቕ እዩ። ሕጂ ክትርድእወን ማለት እዩ። ሕጂ እዚአን ወዲእናየን ኣለና። ጽቡቕ፣ ብተባዕታይ እቲ ሓለቓ ኢልናዮ። ኣብዚ ድማ እቲ ሓለቓ ምበልናዮ ነርና። ኣብዚ ቅድሚ እታ ሓለቓ ምኻዳ፣ ምኻዱ ዘይኮነስ ምኻዳ፣ ምስራሕ ወዲኣቶም ነይራቶም እሳቶም። እሳተን ድማ ቅድሚ እታ ሓለቓ፣ እታ ሰበይቲ ሓለቓ ማለት እዩ፣ ቅድሚ እታ ሓለቓ ምኻዳ ምስራሕ ወዲኣተን ነይራተን። ሲ ኢንግሊሽ ሲምፕል እዩ። ትግርኛ ነናቱ ትርጉም ኣለዎ፣ ግን እቲ ስፐሲፊክ ድማ ደስ ዝብለካ እዩ። ንኹሉ ነናቱ ክትቦ ከለኻ ግን ረኣይዎ ማለት እዩ። ዩዥዋሊ ንሕና ክንትርጉም ከለና ከምዚ ጌርና ኩሉ እቲ ፖሲቢሊቲስ ኣይነቕርቦን ኢና። ሕጂ ኩለን ከንብበን እየ። እሳተን ቅድሚ እቲ ሓለቓ ምኻዱ ምስራሕ ወዲኣቶም፣ እሳቶም ማለት እዩ፣ ቅድሚ እቲ ሓለቓ ምኻዱ ምስራሕ ወዲኣቶም ነይራቶም። እሳተን ቅድሚ እቲ ሓለቓ ምኻዱ ምስራሕ ወዲኣተን ነይራተን። እሳቶም ቅድሚ እታ ሓለቓ ምኻዳ ምስራሕ ወዲኣቶም ነይራቶም። እሳተን ቅድሚ እታ ሓለቓ ምኻዳ ምስራሕ ወዲኣተን ነይራተን ንብለኩም ኣናብስ። So this is read as they had finished working before the boss left. ቀጺልና ድማ ሕጂ ኣነ ሰዓት 8 እንከሎ ምጽናዕ ወዲኤ ነይረ። So ኣነ ሰዓት 8 እንከሎ፣ by 8 o'clock፣ ምጽናዕ ወዲኤ ነይረ። I had finished studying. ምጽናዕ ወዲኤ ነይረ። እሳ እዚኣ ድማ እታ ፓስት ፐርፌክት ተንስ ንብላ ዘለና። ምጽናዕ ወዲኤ ነይረ። ኦረዲ ቅድሚ ከምኡ ምግባርካ ከምዚታት ንብል። እሳ ቅድሚ ቤት ንባብ ምዕጻዉ፣ እሳ ቅድሚ ቤት ምዕባብ ምዕጻዉ፣ before the library closed፣ ምንባብ ወዲኣ ነይራ። She had finished reading. ስለዚ ዘጸቢ ነበራን ወዲኣ ነይራ። ተተዓጸወ ኣይገደሳን ማለት እዩ ብሓጺሩ። እሳ ቅድሚ እቲ ቤት ንባብ ምዕጻዉ ምንባብ ወዲኣ ነይራ። She had finished reading. ምንባብ ወዲኣ ነይራ። Before the library closed. ስለዚ ከምቲ ዝረኣናዮ ከቢድ ኣይኮነን፣ ሓቀይ ከቢድ ኣይኮነን። ከምዚ ጌርካ ፈቲግካ እንተ ደኣ ትሪኦ ኣለኻ። ንሕና ቅድሚ ምዝናቡ Before the rain began ማለት፣ before the rain began ንሕና ቅድሚ ምዝናቡ ምልማፅ ወዲእና ነርና። We had finished painting። ምልማፅ ወዲእና ኣለና። ፔይንቲንግ ድማ ካልእ ትርጉም ኣለዎ፣ ምቕባእ። ምቕባእ ወዲእና ነርና። ኦኬ፣ ክልተ ትርጉም ስለ ዘለዋ ምልማፅን ምቕባእን። እስከ ክፅሕፋ እየ እዚኣ፣ ኣብ ክልተ ክትርጉማ እየ፣ ምክንያቱ ክልተ ትርጉም ስለ ዘለዋ። ዩዥዋሊ ሪማይንድ ክገብረኩም ፅቡቕ እዩ። ንሕና ቅድሚ ምዝናቡ እንታይ ኢልናያ? እንታይ ኢልናያ? ምቕባእ። ምቕባእ ከምዚ ኦይል ፔይንቲንግ ጌርካ ገለ ስእሊ ትስእሎ ማለት እዩ። ስእሊ ምስኣል እዩ። ብኦይል ገለ ጌርካ ምቕባእ፣ ብቅብኢ ጌርካ ምቕባእ ማለት እዩ። ስለዚ ክልተ ትርጉም ኣለዋ። ንሕና ቅድሚ ምዝናቡ ምልማፅ ወዲእና ነርና፣ ገዛና ምልማፅ ወዲእና ነርና። ንሕና ቅድሚ ምዝናቡ ምቕባእ፣ እንታይ ዳ ገይረ እዚ? ምቕባእ እዩ፣ ምቕባዕ ኣይኮነን፣ ምቕባእ። ንሕና ቅድሚ ምዝናቡ ምቕባእ ወዲእና ነርና። Right, so we had finished painting before the rain began. Yes. እሱ ቅድሚታ ቴሌፎን ምድዋላ ምብላዕ ወዲኡ ነይሩ። ምብላዕ ይቕድም ማለት እዩ። ሕጂ he had finished eating when? Before the phone rang. እሳቶም ንግሆ እንከሎ ምምዳብ ወዲኣቶም ነይራቶም። ምምዳብ ፕላኒንግ፣ መደብ ምውፃእ ምምዳብ እዩ። እሳተን ንግሆ እንከሎ ምምዳብ ወዲኣተን ነይራተን። So it is read as they had finished planning by the morning. They had finished planning by the morning. Oh, ቪድዮና ኣብዚ ወዲእና ኣለና መስለኒ። I hope ገለ ረቢሕኩም ክትኮኑ ተስፋ ገብር። ብዝኾነ ግን ልምምድ ፕራክቲስ እዩ ኩሉ ፐርፌክት ዝገብረካ። መፅሓፍቲ ምንባብ፣ I know ሕፅረት ናይ መፅሓፍቲ ብፍላይ ከምዚ ናይ ግራመር ኣለና ኣባና ናይ ትግርኛ ብፍላይ። ግን ባዕልኻ ድማ ከምዚ ምምዋት ማለት እዩ። ኦቨር ታይም ድማ ኩሉ ግዜ ምዕብልና ኣለዎ እሞ ሰሰናዩ ጠጥዕሙ ንዓኻትኩም። See you on my next video.